ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ተሓዲግና ናትና ኣይኮነን፣ ናትና ኣይኮነን። ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ተሓዲግና ናትና ኣይኮነን፣ ናትና ኣይኮነን። የማን ጸጋም ጉዕዞ ላዕሊ ታሕቲ ስነ ሓሳብ ውዲት እቶም ኣምሰልቲ። ቀንዴል ፍትሒ ኣብ ገንኡ ሓቢኡ ጠሚትና ወፅዮ ካብ ደንቦ። ንገዛና ገብራ ገዙ፣ ንገዛና ገብራ ገዙ፣ ንገዛና ገብራ ገዙ፣ ጠሚትና ወፂኡ ካብ ደንቦ። ምስ መፀና ባይ ሃሪፉ ቀላይ ኣኽቲቱ ቃፍላይ። ዓይኒ ምስ ሰደደ ዓይኒ ጸላትና ገጢምናዮ ንእምበር መዓስ ተዛኒና። ጋሕጋሕ ምስ ወፈረ ደረትና ክጠፍእ ድሉ ኢልና ብሓባር ሓዊ ከነጥፍእ። ዋላ እኳ ሽሕ ግዜ ክፉእ ተተላዕጠ ተፋንዩ እንሆ ሓንቲ ከየስለጠ። ከምቲ ሕሉፍ ዛንታና ያቦ ቀንዴል ፍትሒ ኣብ ጎኑ ሓቢኡ ጠሚትና ወፂኡ ካብ ደንቦ ንገዛና ገብራ ገዙ። ዓይኒ ሓሳብ ዓይኒ ተጻባይ ዓይንና ኣንቂሩ ከጸልምት መጻኢ ሓይሊ ጸልማት ገይሩ ቅድመ ኩነት ምስ መጻና ስዒርና ሳላ ድልውነት፣ ድልውነትና ድልውነት፣ ድልውነትና ድልውነት፣ ድልውነት ድልውነት ዝሃበና ህላውነት፣ ድልውነትና ድልውነት፣ ድልውነት ድልውነት፣ ድልውነት ድልውነት ዝሃበና ህላውነት። ድልውነትና እንድዩ ማእከል ስሕበት ናትና፣ ዕዮ ክፍልና እንድዩ ዕዮ ኩልንትና። ወትሩ ኣብ ተጠንቀቕ፣ ወትሩ ኣብ ተዳሎ፣ ዓጋም ተጎስጊስካስ ማስ ድቃስ ኣሎ። ወትሩ ድሉው ድሉዋት ሓደ መስርዕ ኮይንና ሰጊርናዮ እምበር ኩምራ ጸገማትና። ወትሩ ኣለና ኣብ ገስጋስ ክብርታትና ምንጋስ ነገርና ዝደሊ ብድለው ገጢምና ዘያተዳለዩ ዘያተዳለዩ ክብርታትና ዘሎ። ኤርትራ ኣብዚ እዋን እዚ ብፍላይ ኣብ ዘበነ ዶናልድ ትራምፕ 4 ዓመት ዊንዶው ኦፍ ኦፖርቹኒቲ፣ መስኮት ናይ ዕድል ይብላ ፕሬዚደንት ኢሳያስ መስለኒ። መስኮት ናይ ዕድል ኣላትና ኣብዚአን 4 ዓመት። ናይ ኣሜሪካ ፖሊሲ ዝሓለፈ 10 ዓመት ወይ 15 ዓመት እውን ተሪኢኻዮ ናይ ኤርትራ ሃሳዪ፣ ጎዳኢ፣ ሓደገኛ እዩ ነይሩ። ኣብዚኣ ሕጂ ዘለናየን ዝመፃ ዘለዋ 4 ዓመት ግን ኢዘር ወይ ኣብይ ኣሕመድ፣ ዶናልድ ትራምፕ ኣብ ድራማታቱን ኣካል ዓበይቲ ናይ ዓለም ጂኦፖለቲካል ነውፂ እዩ ዘሎ። እዚ እቲ ድራማ ቀደም እዩ ነይሩ እምበር ሎሚ ድራማታት ገዲፉ ሓንሳብ ምስ ቻይና ኔጎሽየት ክገብር፣ ሓንሳብ ናይ ራሽያ፣ ሓንሳብ እቲ ናይ ዩክሬን ኩነታት፣ ሓንሳብ ምስ ዩሮፕ ዘሎ፣ ሓንሳብ ምስ ገለመለ ዘሎ፣ ሂ ሃዝ እታ ብያቲ ናቱስ እታ ጣውላ ናቱስ ምልእቲ እያ ዘላ። በዓል ኤርትራ ድማ ንክንርሳዕ ዘለና ተኽእሎ ፅቡቕ እዩ። ክንርሳዕ ኢና ንደሊ። ኣሜሪካ ብዛዕባ ኤርትራ እታ እገዳ ጥራይ ከተልዕልና ኢና ክዝክረና ንደሊ እምበር ኣብ ካልእ ክትርስዓና ኢና ንመርፅ ከም ኤርትራውያን። ጉድ። እሱ ገዲፍና ኤርትራ ከድካ ዝረኣኻዮ ድሕሪ ክንደይ ከድካ ከመይ ርኢኻ ከመይ ፀኒሑካ እቲ ዓዲ? እስከ መጀመርያ ናትካ ብዛዕባ ኤርትራ ዝነበረ ብደረጃ መነባብሮ ህዝቢ ኤርትራ ምስዚ ሕጂ ዘለናዮ ኢንቫይሮንመንት እስከ ንገረኒ። ድሕሪኡ ኣብቲ ናይ ኤርትራ ዝምልከት ሕቶታት ኣለዋኒ ሓደ ሰለስተ። ብሓፂሩ እቲ ኩሉ ግዜ እቲ መድረኽ እንዲኻ ትሪኦ ወይ ከዓ እቲ መድረኻት ኢኻ ትርኢ። ሕጂ ብዓይኒ ሰኪሪቲ እቲ በፂሕናዮ ዘለና መድረኽ እንታይ ይመስል ምስቲ ናይ ኢትዮጵያ ተሓሒዝካ፣ እዚ ኣገዳሲ ኣርእስቲ ንባዕሉ እንታይ እዩ? እቲ ኣብ ኢትዮጵያ ዘሎ ኩነታት ንዓና ይፀልወና እዩ። መንግስቲ ኤርትራ ዝወስዶ ምስ ሰኪሪቲ ሪሌትድ ወይ ከዓ ምስ ሰኪሪቲ ዝተተሓሓዘ ኣብዚ ግዜ እዚ ኣብ ኢትዮጵያ ሓደ ኧርጀንት ወይ ከዓ ህፁፅ ዝኾነ ምዕባለ ኣሎ። እሱ ከዓ ኣብይ ንኢትዮጵያ ክቆፃፀረሉ ኣብ ዘይክእል ደረጃ በፂሑ ኣሎ። ፈፂሙ ብጀካ እታ ውስንቲ ኣካል ናይ ኢትዮጵያ ዳርጋ ንመብዛሕትኡ ኣካል ናይ ኢትዮጵያ ኣይቆፃፀሮን እዩ። ኢለክሽን ናይ ኢትዮጵያ ካብዛ ወርሒ እዚኣ፣ ካብዛ ዘላ ወርሒ ጁን፣ ወርሒ 6 ንዓመታ ጁን ኢለክሽን ክግበር ኣለዎ ኣብ ኢትዮጵያ። ሕጂ ኢለክሽን እንድሕር ክገብር ኮይኑ ብኢትዮጵያ ኢለክሽን ክገብር ነቲ ከባቢ ክቆፃፀሮ ክኽእል ኣለዎ፣ ነቲ ሃገር ክቆፃፀሮ ተቐባልነት ክህልዎ ክኽእል ኣለዎ፣ ማንዴት ክህልዎ፣ ከም መራሒ ተቐባልነት ክህልዎ። ሕጂ ብዚ ሓደ ኣካል ናቱ እቲ ምቁፅፃር ስለ ዘይብሉ እዩ። እቲ ካልኣይ ኣካል ዓብዪ ኣካል ናቱ እቲ ሃገር ተገማሚዑ ኣሎ ብሪጅን ኩሉ ብክቃዶ ብደይክእል ኣካይዳ እዩ ዝኸይድ ዘሎ። ሕጂ እዚ እንታይ ኣማራፂ ኣለዎ ነዚ ንኣብይ? ነዚ ካብዚ ንክድሕንሲ እንታይ ኣማራፂ ኣለዎ ንኣብይ? ኤሌክሽን ክገብር ኣይክእልን እዩ፣ ቁፅፅር የብሉን። ኣብ ኣዲስ ኣበባ ጥራይ ኤሌክሽን ክገብር ዝኽእል። That's the number one እንታይ ዝበሃል። ሕጂ ንስኻ ለጂትመሲ ኣይትህቦን እየ፣ ምክንያቱ ካልእ ኢትዮጵያ ዋላ ሓንቲ ክሳ ክገብር ኣይክእልን። ሕጂ ነዚ ንክገብር ሓደ ኢመርጀንሲ ሲቹዌሽን ወይ ብውሽጢ ሃገር ወይ ብደገ ክፈጥር ክኽእል ኣለዎ። እቲ ገምጋም ኣብኡ ክመፅእ ከሎ እቲ ኢመርጀንሲ ሲቹዌሽን ክፈጥር ዝኽእል ወይ ንጅቡቲ ኣታክ ክገብር ወይ ኣብ ሱዳን ኩነታት ክፈጥር፣ ኣብ ሱዳን ፈቲኑ ኣይኮነሉን፣ ኣብ ኤርትራ እቲ ኩነታት ክገብር ዝኽእል። ሕጂ ንዑ ንምግባር ከዓ ንትግራይ ክሕዝ ኣለዎ። ንትግራይ ሒዙ ንኤርትራ ከም መበገሲ ገይሩ ዝገብሮ። ሕጂ መንግስቲ ኤርትራ ዝሃቦ ግብረ መልሲ ተኸቲሉ ካብኡ ዝመፀ ፅምዶ ዝበሃል ነገራት ንሪኦ ኣለና ኩልና። ሕጂ እዚ ዓቢ ነገር እዩ፣ ዓቢ ምዕባለ እዩ። እዚ ነቲ ናትና ሴኪሪቲ ኣብ ዝለዓለ ደረጃ ኣብፅሖ ማለት እዩ። ግን ብሓፈሽኡ ኣንፃሩ እቲ ኣብ ውሽጢ ሃገር ዘሎ ምዕባለ ክትርኢ ከለኻ መንግስቲ ኤርትራ ምንታይ ኢንቨስት ገይሩ ዝሓለፈ 25 ዓመት፣ 30 ዓመት? ኣብ ሓፅብታት፣ ዳምስ፣ መገድታት፣ ኣብ ኤጁኬሽን፣ ኣብ ጥዕና፣ ኣብ ኩሉ። ሕጂ እንታይ ገይሩ? እዚ ኩሉ እቲ ሓፅብታት ነቲ ኣግሪካልቸራል ሴክተር ናይ ኤርትራ ኣብ ዝለዓለ ደረጃ ኣብፅሕዎ። ምህርቲ ኤርትራ ዘሎ ሕርሻዊ ፍርያታት፣ ቬጅታብልስ በሎ፣ እዚ ኣሕምልቲ በሎ፣ ፍሩታታት በሎ፣ እኽሊ በሎ፣ ከብቲ በሎ፣ እዚ ዘይበሃል ዘይተኣደነ እዩ። ሕጂ እንታይ ተወሲኽዎ? ማይ ከዓ ምስሉ። ሕጂ እንታይ ተወሲኽዎ? ኤሌክትሪሲቲ፣ ማይን ኣሎ። ሕጂ እንተ ኣበይ ትኸይድ? ኣብ ሬስቶራንትታት ትኸይድ። ኣብ ሬስቶራንት እዚ ኩሉ ሬስቶራንትታት ዘይብሎም ዓይነት ምግቢ የለዎም። ሬፍሪጀሬሽን ኣለዎም፣ ሶላር ኣሎ። ሕጂ እንታይ ንምባል እዩ እዚ ነገር እዚ? ሓደ ኣካል ናይቲ ኢኮኖሚ ብኸመይ ገይሩ ይንቀሳቐስ ከም ዘሎ ትርኢ። ኣብ ኩሉ ኤርትራ ተሪኢኻ ኢኻ፣ እቲ መንግስቲ ንኩሉ ብዝተመማሃራረየ መገድታት ክኸይድ ስለ ዝፀንሐ፣ ብሕክምና በሎ፣ ብትምህርቲ በሎ፣ እቲ መንግስቲ ብሓፈሽኡ እንዳተስአ ዝኸደሉ ኩነታት መፂኡ ኣሎ። ሕጂ እቲ ናይ ቢዝነስ ሴክተርስ ክለዓል ከሎ፣ እዚ ሕጂ ቢዝነስ ሴክተርስ ክመፅእ ከሎ፣ ዝተፈላለዩ ቢዝነስ ሴክተርስ፣ ሕጂ ናይ ቱሪዝም ንኣብነት በሎ፣ ናይ ቱሪዝም እንድሕር ክመፅእ ከሎ፣ እቲ ኣብ ደገ ዘሎ ኣካል ናይ ኤርትራዊ ሓደ ናይ ኤርትራ ህይወት ክኸውን ዝኽእል ብናተይ ትዕዝብቲ ማለት እዩ። ኤርትራ ካብ ሕጂ ንንዮ knowledge based economy፣ knowledge based ኩሉ ነገር፣ ሕክምና በሎ፣ ሕርሻ በሎ፣ ኩሉ ኣብ ፍልጠት ዝተመስረተ እዩ። ሕጂ ኣብ ደገ ዘሎ፣ ብዛዕባ ኣብ ኤርትራ ዘሎ ኩሉ ምሁር እዩ። ሕጂ ሃይ ስኩል ዝወደአ ኢኻ ትርኢ። ኩሉ ብሓንሳብ ኣብ ኤርትራ ሊትረሲ ሬት ናይ ኤርትራ ኣበይ በፂሑ ከም ዘሎ፣ ሕክምና፣ ፋርማሲ ትኸይድ ገለ ኩሉ ሕሱር እዩ። ኩሉ ኣብ ዝለዓለ ደረጃ ኣለና ኣይኮንኩን ዝብል ዘለኹ። ሃውዚን ሽግር ኣለና፣ መዓት ብዙሕ ሽግራት ኣለና። ግን እቲ ዝኸዶ ዘሎ እቲ ትራጀክቶሪ ወይ ከዓ እቲ ካይዳና እንታይ ከም ዝመስል ብቐሊሉ በዘን ሓደ ክልተ ሴክተርስ ክትርኢ ኢኻ። ሕጂ እዚ ምርግጋኣት ክመፅእ ከሎ፣ ናይ ኣሜሪካ ኢንጀክሽን ክመፅእ ከሎ፣ ንሕና ከነምፅኦ ንኽእል ሓይሊ እሞ እቲ ኣብ ደገ ዘሎ ምሁር ኤርትራዊ እሞ ሪሶርስ ዘለዎ ኤርትራዊ ነቲ ነገር ክሕወሶ እንድሕር ክኢሉ ስጋብ ክንደይ እቲ መቐይሮታት ቅልጡፍ ክኸውን ይኽእል። ነዚ ንክንገብር ግን ቅሩባት ክንከውን ክንክእል ኣለና። ቅርብነትና ግን ኣነ ኣይረኣየንን እዩ ዘሎ፣ ፈፂሙ ኣይረኣየንን እዩ ዘሎ። ኣብኡ ከማን ኣተሓሳስባ የብሉን እቲ ህዝብና ፈፂሙ። ምክንያቱ ኩሉ ኣቓልቦ ከምቲ ዓንተቦይ ድብሎ ዝነበርኩ ኣብዘን ክልተ ዝተወሰነ፣ ኣብ ናይ ኢትዮጵያ ኣብቲ ስግኣት ናይ ኤርትራ ዝተወሰነ ጥራይ ስለ ዝኾነ፣ ሪኣክቲቭ ከዓ ስለ ዝኾነ፣ መሰረታት ከዓ ናይ ኮማዊ መሰረታዊ ኣካይዳ በቲ ዝለዓለ ደረጃ ስለ ዘይጀመርና እዩ ማለት እዩ። ስለዚ ንሕና ሕጂ ኣብቲ ዝመፅ ዘሎ ዕድል ፅባሕ ንግሆ ናይ ኤርትራ ምእንተን ክንሕወሶ ሕጂ ናይ ግድን ብኡ ሓሲብና ናብኡ ንሰርሓሉ፣ ኩሉ ቃልቦና ናብኡ ሓሲብና ናብኡ ንሰርሓሉ ኩነታት ክንፈጥር ክንክእል ኣለና። እዚኣ እታ ዝዓበየት መልእኽቲ ናተይ ዘላ። ያ፣ ኦኬ። ሕጂ እዚ ዋላ ሓንቲ ዝውሰኸሉ የብሉን። ንፁር ዝኾነ መልእኽቲ እዩ። ግን ኣብዚ ሓደ ነገር ካሎ፣ እወ እቲ ሓሳብና ኣትሊስት ኣብዚ ቻነል እዚ ተበግሶ ናይ ኢንቨስትመንት ናብ ዓዲ ገፅካ ምጥማት፣ ኣብቲ ዕቤት ናይቲ ቁጠባ ኢድና ንምሕዋስ ዳርጋ ኤቭሪ ሲንግል ደይ ሜንሽን ከይገበርና ኣይንሓልፍን ኢና። ንዑ ዝትንክፍ ኣርእስቲ ዋላ ምስቲ ዜናታት ንህቦ መዛዘሚ ኣርእስትና ኩሉ ግዜ ንዑታት ትንክፍ ክንገብር ንፈትና። ክሎዚንግ ብዛዕባ ኤርትራ ክንዛረብ ይመርፅ እየ ኣነ። ግን ፕሬዚደንት ኤርትራ ኣብዛ ዓመት እዚኣ ብንፁር ደገ ዘሎ ህዝቢ ኣካል ናይቲ ቁጠባ ሽዱሽተ ዞባታት፣ ከምኡ ድማ ከም ሓደ ሓይሊ፣ ካልእ ድማ ምክልኻል ናይ ኤርትራ ከም ካልኣይ፣ ሳልሳይ ድማ ዲያስፖራ፣ ምስዚ ክልተ ሓይልታት ኢድን ጓንትን ኮይኑ ክሰርሕ ከም ዘለዎን ነዚ ድማ ኣብዘን ተሪፈን ዘለዋ መዓልታት ወዲኦም ኣብ መፋርቕ ናይ 2025 ካብ ጁላይ ኣቢሉ ጀሚሩ ገለ ኣናውንስመንት ክገብሩ ከም ዝኽእሉ ወይ እውን ንስራሕ ናብ ፕራክቲካሊቲ ክገብርዎ ከም ዝኽእሉን ገሊፁ ኣሎ። ንስኻ ካብቲ ኣብኡ ዝፀንሓካ ኩነታት ኣብነት ቱሪዝም ትብል ኣለኻ። ቱሪዝም is very important፣ ግን እቲ ህዝቢ ኣብ ደገ ዘሎ ህዝብና ከዓ ምርዳእ የድሊ እዩ። ኣብ ደገ ዘሎ ኣብ ኤውሮፓን ኣሜሪካን ዘሎ ህዝብና 80% ወላ ልዕሊኡ እንተበልካዮ ፕሮፌሽናል ሰብ እዩ፣ ደሞዝተኛ ሰራሕተኛ እዩ። So ኣብ ቢዝነስ ክኣቱ ወይ ኣብ ካልእ ክኣቱ እውን ጋይደንስ ዘድልዮ፣ ኢንፎርሜሽን ዘድልዮ፣ ብዙሕ ነገራት ናቪጌት ንክገብሮ ዘለዎ ክትርድኣሉ ክትክእል ኣለካ። ጀስት ቫኬሽን ግዜ ቡክ ገይሩ ጥራይ ክኸይድ ዝኽእል እሞ ምስኡ ድማ ብዙሕ ስራሓት ከሳልጥ እዩ ዝደሊ ክኸይድ ከሎ። ስለዚ ኣብዚ እቲ መንግስቲ ኤርትራ ንፁር ዝኾነ ፖሊሲ፣ ሪኳየርመንትስ ክገብሮ ዘለዎ፣ ክውስኾ ዘለዎ፣ ክገብሮ ዘለዎ ኢሉ መሰረት ክትሕግዞስ ኣለካ እቲ ሰብ ምንታን ናብቲ ንደልዮ ዘለና ንክኸይድ ብዙሕ ነገር ክግበር ከም ዘለዎ ኮይኑ ይስምዓና ኣነ። ምክንያቱ ኣብ ዝኾነ ዓዲ እውን ከምኡ እዩ፣ ኣብ ዝኾነ ትካል እውን ከምኡ እዩ። ንሓደ ሰብ ኢንቨስት ክገብር እንድሕር ትደልዮ ኣለኻ መጀመርያ እንታይ እዩ እቲ ንሱ ከማልኦ ዘለዎ ብተደጋጋሚ ክትነግሮ ኣለካ። ኣክሰሰብል ክኸውን ኣለዎ እዚ ሓበሬታ እዚ። ካልኣይ ኣበይ እዩ ኢንቨስት ክገብር ዝኽእል፣ ኣይናይ እዩ ዝፍቀደሉ፣ ኣብዚ ሕጂ ኤርትራ ዘላቶ ኩነታት ኣይናይ እቲ ፕራዮሪቲ ዝወሃቦ ሴክተርስ ኣይኖት እዮም ከቶም ምናልባት ምስ ግዜ ክሕሰበሎም ዘለዎ። ስለዚ ኣብዚታት መብርሂ ከም ዝደሊ እቲ ሰብ ይርዳእካ እዩ። ወላ እውን ድሕሪ ዓመት ክገብሮ ተኮይኑ፣ ወላ እቲ ፕራክቲካል ኢንቨስትመንት ድሕሪ ዓመት ክጅመር እዩ ተባሂሉ፣ ሕጂ ግን ንክሓስበሉ እውን ጋይደንስ ክትህቦ ክትክእል ኣለካ። So ንስኻ ምስቲ ዝፀናሕካዮ ኣብኡ ምናልባት ምስቲ ማሕበረ ኮማዊ ናይ ኣገባብ ናይ ኣሜሪካ እውን ፅቡቅ ዝኾነ ዝምድና ስለ ዘለካ እንታይ ዝወፀ፣ መጀመርያ መልእኽቲ ናይ ፕሬዚደንት ብኸመይ ኣንቢብካዮ፣ ንታሕቲ ገፁ ክወርድ ከሎ ከ እንታይ ትፅቢታት ኣለካ? ነዚ ኣነ ዝብሎ ዝነበርኩ ከ ብኸመይ ኣድረስ ክንገብሮ ንኽእል? ወላ ኣገዳሲ እዩ። ኣነ ቱሪዝም ዝበልኩ ከም ኣብነት እምበር ብዙሕ ሴክተርስ እዩ ዘሎ። ሕክምና ኣሎ። ሕጂ ካብዚ ኣለዉ ከም በዓል ዳክተር መንግስ ካብዚ ከይዱ ብዙሕ ኣበርክቶታት ትገብር ናይ ሕክምና ኣብዚ ኣለዉ። ናይ ሓበን ኤሪ ዝበሃል ግሩፕ ኣሎ፣ ዶክተራት፣ ከምኡውን ግዱሳት ኤርትራውያን ነቲ ናይ ኤርትራውያን ስንኩላት ክስታይ ንምግባር። ሕጂ እሱ ንባዕሉ ሓደ ሴክተር እዩ። እቲ ናይ ስንኩላን ክትብል ከለኻ ኣብ ኤርትራ ሕጂ እቲ ኣክሰሲብል ናብራ የለን። ንሕና ኸዓ ከም ናይ ዓለም ህዝቢ እቲ ናትና ኣክሰሲብል ከም ናይ ስንኩላት ኣብ ኩሉ ክህልው ኣለዎ። እዚ ሓደ ንገዛእ ርእሱ ዓቢ ሴክተር እዩ። ስፖርት በሎ፣ ካልቸር በሎ፣ ብዝተፈላለየ መዳያት ሕጂ ኣብ ኩሉ ክንዋሳእ ንኽእል ኢና። ሕጂ ክልተ ነገር እዩ ዘሎ። እቲ ቀዳመይቲ ነገር ብዛዕባ ናይ ፕሬዚደንት ኢሳያስ ዝበሎ፣ ሕጂ ህዝብና እንታይ እዩ ዝኸውን ዘሎ መሲሉካ? ተፀባኣይ እዩ። መንግስቲ ኤርትራ ከምዚ እንድሕር ኢሉና ከምዚ ክንገብር ኢና ዝብል ኣተሓሳስባ ኣሎ። ሕጂ ካብኡ ክንወፅእ ክንክእል ኣለና። መንግስቲ ኤርትራ ስርሑ ይሰርሕ ኣሎ። እቲ ህይወት ናይ ህዝቢ ኤርትራ ብካይድኦ ይኸይድ ኣሎ። ሕጂ ንሕና ግን ኣብ ደገ ክንገብሮ ዘለና ምስቲ ኣብ ሃገር ዘሎ ፅባሕ ንግሆ ገለ ነገር ኣውፂኡ መንግስቲ ኤርትራ ባዕልና እንድሕር ኢንዲቪጁዋል ከምዚ ሕጂ ዘለና ኢንዲቪጁዋል እንድሕር ኮይኑ ዋላ ሓንቲ ከነድምዕ ኣይንኽእልን ኢና። ኣብዚ ግን መቐርቦታት ጌርና በብናትና ሴክተራት ብሕክምና ይኹን ብፊዚክስ ይኹን ብካልቸር ይኹን ብዝተፈላለየ መዳያት እንድሕር ተቐሪብና ፀኒሕና ብዝለዓለ ደረጃ ማለት እዩ ነቲ ነገር ክንሕወሶ ንኽእል። ኣብዚኣ ሓንቲ ዓባይ ነጥቢ ኣላ ኩልና ክንግንዘባ ዘለና። በዚ ዘሎ ደረጃ ናይ ህይወትና ክንርኢ የብልናን። ህይወትና በቲ ካልኣይ ጀነሬሽን ሳልሳይ ጀነሬሽን ኤርትራ እቲ ሌጋሲ ናትና እቲ ንዕኦም ንገድፈሎም። ኣነ ዝፅሕፎ መፅሓፍቲ ንዓይ ኣይኮንኩን ወይ ንክስታይ ኣይኮነን። ፅባሕ ንጎ በዚ ተወኪሶም እዚ መወከሲ ንክኸውን ነቶም ዝመፁ ዘለዉ ጀነሬሽን ክልተ ሰለስተ ጀነሬሽን ካብኡ ሓሊፍካ። ሕጂ እቲ ንሕና ንገብሮ እቲ ንሕና ንሰርሖ ስራሕ ኣብዚ ግዜ እዚ ኣብ ደገ ጥራይ ኣብ ውሽጢ ጥራይ ደይኮነ ኣብ ደገ እውን ጀነሬሽናል ዌልት ወይ ከዓ ሓንሳብ ደይኮነ ንሓዋሩ ነቕ ደየብለና ናይ ሃብቲ መሰረታት ክንፈጥር ክንክእል ኣለና። ነዚ ንምግባር ክንደራጀው ክንክእል ኣለና፣ ንዑ ክንሰርሓሉ። ሕጂ እቲ ናይ መንግስቲ ኤርትራ ክመፅእ ከሎ ፅቡቕ ወረ፣ ኢንቨስት ግበሩ፣ ገዛውትኩም ስርሑ ክበሃል ከሎ ናይ ገዛ ርእስና መገድታት ንሰርሕ። ሕጂ ሓደ ካብቲ ፅቡቕ ተበግሶታት ዝረኣኽዎ ኣብ ኣስመራ ናይ ኤርትራን ኣሜሪካን ተመለስቲ ትበሃል ቦታ ነይራ ኣብቲ ጥቓ ቤት ፍርዲ። ሕጂ ብኡ ከይደ ይረኽቦም ሓደ ሓደ ግዜ ፕሬዘንቴሽን ይገብር ገለ ቅድሚ እንታይ ዝበሃል ማለት እዩ። ሕጂ ንመጀመርያ ግዜ ነታ ናይ ኤርትራን ኣሜሪካን ተመለስቲ ትበሃል ንሙሉእ ዓለም ንክገብርዋ ይፅዕሩ ኣለዎ ማለት እዩ። እቲ ናይ ዓለም ናይ ሙሉእ ዓለም ናይ ዲያስፖራ ነገራት ክገብርዎ ይፅዕሩ ኣለዎ ማለት እዩ። ሕጂ እንታይ እዩ ኣብዚ ዘሎ ቢዝነስስ ምስ ኣብ ኤርትራ ዘሎ፣ ኣብዚ ዘሎ ኦርጋናይዜሽንስ ምስ ኣብ ኤርትራ ዘሎ ኦርጋናይዜሽንስ፣ ኣብዚ ዘሎ ህዝቢ ከዓ ባዕሉ ብደገ ኣብ ደገ ዘሎ ከዓ ምስ ሙሉእ ዓለም ዘሎ ኤርትራ ዝራኸበሉ ኩነታት ክፈጥር ክኽእል ኣለዎ። ሕጂ ኣነ ሓደ ሓደ ክልተ ነገራት ኣለዎ ነዚ ዝገበርክዎ ንኸጠዓዕም ኢለ ቀፂልና ሓደ መዓልቲ እንድሕር ፀዊዕካኒ ክንዘራረብ ንኽእል ኢና። ብዛዕባኡ ጥራይ ፎካስ ጌርና ክንዘራረብ ንኽእል ኢና። ግን ሓፈሻዊ መንግስቲ ኤርትራ ከምዚ ክገብር ኢልና እንድሕር ተፀቢና ከምዚ ብዛዕባ ነብስና ጥራይ ኢና ንሓስብ ዘለና። እንድሕር ብዛዕባ ኣብ ኤርትራ እንታይ ይግበር ኣሎ እሞ ብንሕና ከም ህዝቢ መጠን ብኸመይ ንዋሳእ ንኽእል፣ ነዚ ግን ክንቅረበሉ ክንክእል ኣለና። ስለዚ እተን ኣርእስትታት ብክልተ ጌርና ተፈለናየን ፅቡቅ እምበር ኣነ እቲ ፕረዚደንት ኢሳያስ ንመጀመርያ ግዜ ከምኡ ኢሉ ክዛረብ ከሎ ናበይ ይኸይድ ከም ዘሎ እቲ ኩነታት፣ ነቲ ኩነታት ነቲ ናይ ኢትዮጵያ ኩነታት እንድሕር ሓንሳብ ክንቆፃፀሮ ክኢልና ነቲ ናይ ዓለም ኩነታት ተቆፃፂርና ኣለና። ቴክ ኦፍ ክገብር እዩ። ቴክ ኦፍ ክገብር ከሎ ከዓ ንዓና ብሃንደበት ከም ድሕዘና ጥርጥር የብለይ። እዚ ፍልጠት ኣለና፣ ዕድል ኣለና። ነቲ ዕድላትና ክንጥቀመሉ ብኡ ክንሓስብ ክንክእል ኣለና። ነዚ ንምግባር ከዓ ነዚ መፅሓፍቲ ፅሒፈዮ። ፅባሕ ቀዳም ኣብ ዋሽንግተን DC ኣብቲ ECC መኽፈቲ ገብረላ ኣለኹ። ብዛዕባ እዚ ከምዚታት ኣርእስቲ ብዙሕ ክዛረብ እየ። ደቅኹም ሒዝኩሞም ምፁ። ብእንግሊሽ ገይረ ክዛረቦም ይኽእል እየ፣ ትግርኛ ገይረ ክዛረቦም ይኽእል እየ። ክንዘራረብ ንኽእል ኢና። ንስኻትኩም ደቅኹም ተለይ ኣምፂኹሞም ከዓ ደቅኹም እንድሕር ፓርቲሲፔት ዘይገይሮም ንስኻትኩም ጥራይ መፂኹም ከድኩም ክትዛረቦም ከለኹም ክርድኡኹም እውን ኣይክእሉን እዮም። ስለዚ እቲ ምስቲ ዘሎ ሕብረተሰብ ከተተሓሓዝዎ ክትክእሉ ኣለኩም። ኣምፅዎም፣ ኣርእይዎም እንታይ ንገብር ከም ዘለና። ወፃእተኛታት ደቂ ዓድኹም ጎረባብትኹም ዓድምዎም። ብዛዕባ ኤርትራ ዝዝረብ፣ ብዛዕባ ታሪክ ናይ ኤርትራ ዝዝረብ ዘሎ ነዚ ንምፍላጥ እዩ። እሲ ከዓ እቲ ፓብሊክ ዲፕሎማሲ። ከምዚ እየ ዝብለኩም። ያ ብጣዕሚ ፅብቕቲ ኤማ። ምስቲ ንስኻ ትዛረቦ ዘለኻ ካብ ኣሜሪካ ምስቲ ፌስቲቫልኩም ከማን ሓንቲ ሓበሬታ ተሰዲዳትለይ ነይራ። ንሳ ድማ ኣብቲ ፌስቲቫል ዝሽየጥ መጋዚን ከም ዘሎን እቲ መጋዚን ድማ ቢዝነስ ዘለኩም ኤርትራውያን ኣድቨርታይዝመንት ንክትገብሩ ኣብ ዝተፈላለየ ኣብ ኦክላንድ ዝግበር ድዩ ዋላ ኣብ ካልእ ኣብ ኣሜሪካ ዝግበር እዩ። ኣብታ መፅሄት ትወፅእ ናትኩም ቢዝነስ ከተላልዩ ትደልዩ ሰባት ኣለኹም ናብ ዳንኤል ተኽላይ ዋን ኔሽን ትብል እታ ፌስቡክ ኣብ ኣካውንት ናቱ ነጊሩኒ ነይሩ። ንእግረ መንገድኹም ኤማ እውን ኣብ ኣሜሪካ ስለ ዘሎ ምስታ ኣርእስቲ ፅቡቅ ክኸይድ ስለ ዝኽእል ሜንሽን ግበሮ ኢሉኒ ነይሩ። ብሓፈሻ ኣማኑኤል እንተዝከኣል ነይሩ እውን ኣብ ኩለን ፌስቲቫላት ናይ ኤርትራ ክትዘውር እንተዝከኣል ነይሩ እውን ኣይ ቲንክ ምስቲ ናትካ ስራሕ ብዙሕ ስራሕ ክግበር ምኸኣለ ዝብል እምነት ኣለኒ። ግን ኔክስት ዳርጋ ሕቶታተይ እናወዳእኩ እንደ ዝኸይድ ዘለኹ ሓንቲ ንዓኻ ዝያዳ ክሓተካ ደልየ ዘለኹ ኣርእስቲ እንታይ ኣላ? ናብዛ ኣርእስቲ ከይከድካ ከለኻ ኣነ ሼር ዘ ስክሪን ክገብር እኽእል እየ? Yes, go ahead, go ahead, please. ሓንሳብ ሓንሳብ ከርእየካ መጀመርያ እሞ ካልእ እቲ ናቀፀልካ ሼር ክገብረካ ሓንሳብ። የስ፣ ክሓተካ ኢለ ኮንኩና ካልእ እናገበርኩ ክፀንሕ ስለ ዝኾንኩ ኢለ። No problem. Take your time. ሓደ ሓደ ግዜ ቁሩብ ግዜ ወሲዱ። እዚኣ ትሪእዋ ዘለኹም? Okay, I got it. ኦኬ፣ እዛ ትሪእዋ ዘለኹም? ጽንሓኒ፣ ጽንሓኒ፣ ኣነ ክቕይራ እየ። ስክሪን ናተይ ክቕይራ እየ። ነዚኣ ከውርዳ ኣለኒ። ድሕሪኡ ናትካ መጺኣ ኣላ ኣብኡ። Remove from studio. Okay. Then ናትካ ክሰቕላ ኣለኒ። Yes. መጺኻ ኣለኻ ሕጂ ኤማ፣ መጺኣ ኣላ እታ ሸር ጌርካያ ዘለኻ። እዚኣ ትሪእዋ ዘለኹም ኤርትራ ኢንፎ እያ ትብል። eritrainfo.com፣ eritrainformation.com ትብል። ሕጂ ኣብዚ ኣሎ connect Eritrean businesses with the Eritrean info. How ኩሉ እዚ ናይ ኤርትራውያን ቢዝነስ ኣብ ደገ ዘለዉ ኣብ ኤርትራ ክስታ ክገብር ጀሚረ ኣለኹ ማለት እዩ። ክምዝግቦ ጀሚረ ኣለኹ ማለት እዩ። ሕጂ እዚኣ ኤርትራ ኢንፎ ጥራይ ኣይኮነትን። ኤርትራ ኢንፎርሜሽን እንድሕር ኢልካ ወይ ከዓ ኤሪትራ የሎ ፔጅ ኢልካ ኩሉ ኣብዚኣ እያ ከተምፅኣካ። ሕጂ ኣብ ሙሉእ ዓለም ዘሎ ቢዝነስ ኣብዚኣ ክኣቱ ይኽእል እዩ። ኣብዚኣ ሬጅስተር ክገብር ይኽእል እዩ። እዛ ዌብሳይት ካብ ትገብራ ዓመት ኣሕሊፋ ኣብዚ ንኸብፅሓ ነዊሕ ግዜ ስዒረላ፣ ፅዒረላ። ሕጂ ብዙሕ ነገራት ኣለዋ። መፅሓፍቲ ሕጂ ኣብ ኤርትራ ዘሎ መፅሓፍቲ ኣብዚ ክኣቱ ይኽእል እዩ። ናተይ መፅሓፍቲ ኣብዚ እትዮ ኣለኹ። ናይ ብዙሕ ካልእ ናይ በዓል ዶክተር በረኸት ከምዚ እናገበርኩ ኣብ ሙሉእ ዓለም ዘሎ መፅሓፍቲ ከምኡ ክንገብር ንኽእል ኢና። ናይ ኤምባሲስ ኣብ ኩሉ ናይ ኤርትራ ኤምባሲስ ዘለዉ ኣብዚ መፂኻ ኣብ ኣፍሪቃ ዘሎ ይኹን ኣብ ኤርትራ ዘሎ ኩሉ ናይ ኤርትራ ኢንፎርሜሽን ኒውስ በሎ ገለ ነዚ ንክገብር ክስታይ ገይረ ኣለኹ፣ ወዲየ ኣለኹ። ሰሪሐሉስ ኣብ ፅቡቅ ደረጃ በፂሑ ኣሎ ማለት እዩ። ኣብ ዝለዓለ ደረጃ በፂሑ ኣሎ። ሕጂ ኩሉ ግዜ ሊስትድ ንክኾነልኩም ኣብቲ ኤርትራ የሎ ፔጅስ ይኹን ኣብቲ ኤርትራ ኢንፎርሜሽን ትራቨል ይኹን ኣብ ሙሉእ ዓለም ዘለኹም ክሰዱለይ ትኽእሉ ኢኹም እቲ ናትኩም ኢንፎርሜሽን። ሕጂ ቀልጢፈ ክገብሮ እቲ ናተይ ሪሶርስስ ኣብዚ ግዜ እዚ መፅሓፍ ፕሮሞት ክገብር ስለ ዘለኹ ኣብ ኩሉ ቱር ስለ ዝገብር ሕጂ ድሓን ክትወስዳ ትኽእል ኢኻ። ኤሪትራ ኢንፎ፣ ኤሪትራ ኢንፎርሜሽን፣ ኤሪትራ የሎ ፔጅስ ኩሉ ናብዚ ዝመፅእ። ሕጂ ብዙሓት ቢዝነስስ ኣብዚ ሬጅስተር ገብር ኣለኹ። ናትኩም ኢንፎርሜሽን ስእሊ ይኹን ዌብሳይት ይኹን ገለ ክትሰዱለይ ትኽእሉ ኢኹም። ኣብዚ ካብ ሙሉእ ዓለም ሬጅስተር ገይርኩም ሕጂ ንኣብነት ፌስቲቫል ግበር ኣሎ ክትቅይራ ትኽእል ኢኻ። ድሓን you can stop sharing now. Yeah, ቀጽል። I'll stop sharing. Okay. Okay, ሕጂ ሒዝካ ኣለኻ። እዚ ካብ ትገብሮ ጸኒሑ እዩ። ነቲ ቢዝነሳት ነቲ ናትና ቢዝነስ ኔትወርክስ ንምምስራት ንካልኦት ቢዝነሳት ክዛረብ ጸኒሑ። ሕጂ ኣብዚ ኸዓ የሎ ክስታይ ጥራይ ዘይኮነ ኣብ ዩቱብ ኣሎ፣ ኣብ መንሽሙ፣ ኣብ ኩሉ፣ ኣብ ቲክቶክ፣ ኣብ ኩሉ ክንገብር ኢና። ስለዚ እዛ ሪኢኹማ ዘለኹም ኤርትራ ኢንፎርሜሽን ብዙሕ ከተገልግለኩም ትኽእል እያ። ኩሉ ግዜ ኣብኡ ናትኩም ቢዝነስ ሬጅስተር ክኸውን ይኽእል እዩ። ሕጂ ንኣብነት ነዞም ኩሎም ኣብ ሳን ፍራንሲስኮ ዘለዉ፣ ብኦክላንድ ዘለዉ ኤርትራውያን ቢዝነስስ ኣብዚ ሬጅስተር እንድሕር ገይሮም ኣብዚ በዓል ፌስቲቫል ይኹን ኣብ በዓል ነፃነት ኣብኡ ክኸዱ ከለዉ ናይ ኤርትራ ቢዝነስ ኣበይ ከም ዘሎ ክፈልጥዎ ይኽእሉ። ስለዚ ኩልኹም እቶም ኣብኡ ዘለኹም ሬጅስተር ግበሩ። ኣበይ ከም ዘለኹም ብሽም ብናይ ካሊፎርኒያ ፌስቲቫል ቢዝነስ ኢለ ከውፅኣልኩም ይኽእል እየ። ስለዚ እቲ ናትና ከምዚ ጌርካ ነቲ ናትና ኣካይዳ ምጥማር ብኣፍ ጥራይ ዘይኮነ ኣብ ስራሕ ኣብ ግብሪ ከነውዕሎ ክንክእል ኣለና። ምክንያቱ እቶም ዘድልዩና ቢዝነስስ ፅባሕ ንጎ ካብ ኣሜሪካ ንኤርትራ ሒዝናዮም ክንከይድ እንድሕር ኮይንና ከም ኢንቨስተርስ እንድሕር ክኣትዉ ኮይኖም ሕጂ ክንፋለጦም ክንክእል ኣለና። ነቶም ካልኦት ቢዝነሳት ክሕግዝዎም እንድሕር ክኢሎም ደልዩ ኮይኖም በዚ ጌርና ክንሕግዞም ክንኽእል ኢና። ስለዚ ኣገዳሲ ኣገዳሲ ስለዝኾነ ሬጅስተር ግበርዎ። ዳሕራይ ብኡ ክንራኸበሉ ንኽእል ኩነታት ንፈጥር ማለት እዩ። ስለዚ ብዙሕ ኣርእስትታት እዩ ክንሰርሓሉ ዘለና። ብሓደ ነገር ኣይኮነን። ኩልና በብክእለትና ስጋብታ ዘለና ስራሕና ንስራሕ ማለት እዩ። ያ፣ ወላ ሓንቲ ትውሰኻ ነገር የብላን። ባይ ዘ ወይ እዚ ነገራት እዚ ከም ሕብረተሰብ ኣብ ብዙሕ ነገራት ድንጉይ ኢልና ስለ ዘለና እምበር ንስኻ ኣይኮንካን ከማን ክትነግሮ ዝግባኣካ ተደልዩ ክርከብ ዘለዎ ኣገዳሲ ሓበሬታ እዩ። ግን ኣብ መጀመርያ ክፋል ነቲ ህዝቢ ክትደፍኦ ኣለካ ነቲ መቐረት ናይዚ ቴክኖሎጂ ክሳብ ኣብኡ ሪሊ ኣብ ውሽጢ ጥልቕ ክሳብ ንብል። መብዛሕትኡ ቢዝነሳት ናትና ብጎነፅ እዩ። ናይ ኤርትራውያን ክሪኦ ከለኹ ኣብቲ ናይ ቴክኖሎጂ ዘሎና ርቀት ቁሩብ ጉድል ይብለና እዩ። ዋላ እቲ ስራሕ ብምሉእ እናገበርናዮ ከለና ቴክኖሎጂ ነቲ ነገራትና ከቀላጥፎ እናኸኣለ ከሎ ብዙሕ ኣይንጥቀመሉን ኢና። ወይ እውን ክንድኡ ዝኣክል ሪሶርስ ወይ ግዜ ኢንቨስት ኣይንገብርን ኢና። ኤማ፣ ኣብ መወዳእታ ክፋል ምስዚ ኩሉ ንስኻ ኤርትራ ከይድካ ዝረኣኻዮ ተስፋ ዝሃበካ ምስቲ ኣብ ከባቢና ዘሎ ዓለምና ኣብ ዘበነ ዶናልድ ትራምፕ ትኸዶ ዘላ ናይ ቀይሕ ባሕሪ ይኹን ናይ ቀርኒ ኣፍሪቃ ኩነታት ምስዚ ሕጂ ዘሎ ጮራ ናይ ተስፋ ንብሎ ዘለና ኩሉ ኣተሓሒዝካ ነዚ ተዓዛቢ ናትና እንታይ መልእኽቲ ከተመሓላልፍ ትኽእል? ጀስት ከም ክሎዚንግ ስቴትመንት ክንገብራ እውን ንሳ ናትካ መተሓሳሰቢ። ወላ እታ ድምፀይ ከይዳ እንዲ ሕጂ ኣኺልዋ እንድዩ። ኤኒወይ፣ ፅቡቕ ኣላ፣ ፅቡቕ ኣላ። እቲ ቀዳማይ ነገር ኣቓልቦና እዩ። ናትና ኤነርጂ፣ ናትና ጠመተ፣ ናትና ፎካስ ናበይ ክኸይድ ኣለዎ? እዚ ኸዓ ንፁር እዩ። ጀነሬሽናል ንደቅና ንደቂ ደቅና ዝኸውን መሰረት ምግዳፍ እዩ። ካብኡ ዝዓቢ ስራሕ የለን። ናይዚ ኩሉ ኤርትራዊ ስራሕ እዚ እዩ። ነዚ ንክትገብር ኮማዊ ጉዳያትካ ከተመዓራሪ ክትክእል ኣለካ። ቦታ ካብ ደገ ኣብ ኤርትራ ኣብ ሙሉእ ዓለም እንታይ ከም ምዃኑ ክትፈልጥ ክትርዳእ ክትክእል ኣለካ ከም ህዝቢ መጠን። እዚ ናይ ፖለቲካ ግዜ ኣብ ደገ ኣብ ፖለቲካ ኣብ ገለ ተሕልፎ ግዜ ፅቡቕ እንድዩ፣ ግን ንህዝቢ ንመፃኢኻ ዋላ ሓንቲ ዝጠቅም ነገር የብሉን። ወሳኒ ምስቲ ሕብረተሰብ ዘለኻዮ፣ ኣብ ዘለኻዮ ሕብረተሰብ እቲ ናትካ ቦታ ኣብ ዝለዓለ ደረጃ ብኸመይ ገይሩ ይበፅሕ? ኣብነታት ኣሎ። ናይ ጁዊሽ ኣሜሪካንስ፣ Muslims around the world። ኣብ ዓዲ እንግሊዝ ሕጂ 4 ሚልዮን ዝኾኑ ሃይማኖት ምስልምና ዝኣምኑ ሰባት ኣለዉ። ኩሎም ሜየራት ኣብቲ ዓዲ ዘለዉ ሕጂ ዝተፈላለየ ቦታታት ሜየራት ናይ ኣብ ዓዲ እንግሊዝ ዘለዉ ኣብቲ ምእመናን ምስልምና ዘለዉ ብዙሕ ኣበርክቶ ኣለዉ ኣብቲ ፖለቲካ። ህንዲ ዝገብርዎ ዘለዉ ርአይ። ናትና ሓይሊ ጥሙር ስለ ዝኾነ ኣብቲ ኣቓልቦና ኣብቲ እንደልዮ ኣርእስትታት ምስ ዝኸውን እቲ ከነድምዖ ንኽእል ነገራት ቀሊል ኣይኮነን። ስለዚ ምቅንናእ ኣብ ርእስና ክህልወና የብሉን። ንሕና ኩሉ ግዜ ክንተሓባበር ክንክእል ኣለና። ሓደ ሰብ ሓደ ነገር ከበግስ ከሎ ንዕኡ ከመይ ጌርና ኣብ ዝለዓለ ደረጃ ንክበፅሕ ብዝኾነ ይኹን ነገር ምትሕብባራት ክንገብር ክንክእል ኣለና። ኣንፃሩ ክንሰርሕ የብልናን። እቲ ኮማዊ ጉዳያትና ከዓ ኣብ ዝለዓለ ደረጃ ከነብፅሖ ክንክእል ኣለና። ሕጂ ነዚ ንምግባር እቲ ኣነ ብወገነይ እቲ ዝገብሮ ነገር እገብር ኣለኹ። ኣብ ፅባሕ ንጎ፣ ፅባሕ ሰንበት፣ ፅባሕ ቀዳም፣ ኣም ሶሪ፣ ኣብ ECC ኣብ ዋሽንግተን DC መፅሓፍ ክስታይ ይገብር ኣለኹ፣ የመርቕ ኣለኹ፣ ይፍርም ኣለኹ። መፂኹም በዚ ይሄን ይሄን ተባሃሉ ምሳይ፣ መን ምዃንኩም ተላለዩ፣ ቢዝነስ ተለኩም መፂኹም ተላለዩ ምሳይ። ብዛዕባ ጉዳያትና ንክንዛረብ ደቅና ነምፅኣዮም ንዘራረብ። እዚ እቲ ዋና ነገር። እቲ መፅሓፍ ከዓ ተጠቐሙሉ፣ ነቶም ወፃእተኛታት ሃብዎም። እቲ ኣነ ዝረኽቦ እንታይ ዝበሃል ግብረ መልሲ ካብ ወፃእተኛታት። ሕጂ ትማልስ ካብ ሓደ ዓዲ ከምዚ እንታይ እዩ፣ የገርም እዩ። ካብ ሓደ ከምዚ ዩሮፒያን ካንትሪስ እዩ፣ ካብዘን ስሎቫኪያ ገለመታት ዓይነት እያ። ፅሒፎም ንሕና ንኤርትራ ንመላለስ ኢና፣ መፅሓፍ ንደሊ ነርና ናይ ኤርትራ ረኺብና ንመጀመርያ ግዜ። ሕጂ ብጣዕሚ ፈቲናዮ እሞስ ኣብዚ ባዕልና ክነሕትም ዶ ንኽእል ኢና ብወገንና ኢሎም። ሕጂ ኣነ መለስኩሎምን ኣለኹ፣ ምክንያቱ ከምኡ ነገራት ክመፅእ ክገብሩ ኣይደልዮምን እየ። ምክንያቱ ኣነ ባዕለይ ዝቆፃፀሮ ነገር ክገብር እየ ዝደሊ። ኤኒወይ፣ እቲ ኣብ ዓለም ምስቶም ኤምባሲታት ይኹን ብዝተፈላለየ መገድታት ተዛሪበ ዝረኣኽዎ ነገር፣ እቲ ናይ ፅሑፍ ኣበርክቶ ቀሊል ኣይኮነን። ዝሓለፈ 4 ዓመት፣ 5 ዓመት ነዛ መፅሓፍ እዚኣ ትሪእዋ ዘለኹም ደይበፅሓ፣ ነዞም ኩሎም ኣብ መራሕቲ ኣብ ሜሪላንድ ዘለዉ፣ ኣብ ገለ ዘለዉ ሂብናዮም ኢና፣ ባዕልና ብክስታይና ንህቦም። ሕጂ እቲ ዝገብሮ ስምብራት ቀሊል ኣይኮነን። ብዛዕባ ኤርትራ ፈልጡ። ሕጂ ሓደ ካብቶም ድሃብናዮም ሲ እዚ ጋቨርነር ናይ ምን ሽሙ ናይ ሜሪላንድ ዘሎ ንሱ እዩ። ምስ ሓደ ኤርትራዊ ብደንቢ ይፋለጥ። እሱ ፀዊዕዎ በዓል ነይሩና ኣብ ሜሪላንድ፣ ናይ ኢንተርናሽናል በዓል ነይሩ፣ መፂኡ ሂብናዮም። ኩሎም እዞም ኣብ ኮንግረስመን ናይ ሜሪላንድ ዘለዉ መፂኦም፣ ኣብኡ ዘሎ ኣብቲ ኮሚኒቲ ዘለዉ ክሳይ መፂኦም፣ ከምኡ ጌርና። ሕጂ እቲ ናትኩም ምፍላጥ፣ እቲ ናትኩም ታሪክ፣ እቲ ናትኩም ባህሊ፣ እቲ ናትኩም ክሳይ ምፍላጥ ናይ ኩልና ሓላፍነት ስለ ዝኾነ፣ ኩለና ብሓንሳብ ኣብዚ ግዜ እዚ ብሓንሳብ ንሰርሓሉ ናይ ፖለቲካ ግዜ ኣይኮነን፣ ናይ ኢኮኖሚ ግዜ፣ ናይ ኮሚኒቲ ጉዳያት፣ ናይ ደቅና ከመይ ጌርና ብዝለዓለ ደረጃ ነብፅሓሉ ኩነታት እዩ ዘሎ ንምባል እዩ። ብሪልያንት ኤማ። ኣይ ሚን፣ ናይ ብሓቂ ሓደ ካብቲ ንዓይ እውን ብግሊ ብዘይቃል ዓለም ዝመሃረንን ኣገዳሲ ሓበሬታ ዝረኸብኩሉ ምሸት ኮይኑ ረኺበ እቲ ዕላል ናትካ፣ ስፔሻሊ እቲ ምስ US ኤምባሲ ዝገበርካዮ ምስ ካልእ ናይ ንኤርትራ ኣገዳሲ ከም ሃገር ዘድልየና፣ ከም ህዝቢ ዘድልየና ዕዮ ሓላፍነት ወሲድካ ግዜ ሰዊእካ ዝገበርካዮ፣ ልዕሊ ኩሉ ድማ ንዑ ንክትገብር እውን ሌጂቲመሲ ዝህበካ ኣካዳሚካዊ ብቅዓት፣ ምስቲ ንስኻ ትዛረቦ ዘለኻ ዝኸይድ ታሪኻዊ ዓብዪ ኣስተዋፅኦ ዘለዎ መፅሓፍ ምፅሓፍካ ንሓዋሩ ሌገሲ ናትካ ተዘካሪ ስራሕ ኢኻ ሰሪሕካ ዘለኻ። ኣይ ኖው መፅሓፍ ምፅሓፍ ኣብዚ ዘበን 2025 ኣኽሳቢ ቢዝነስ ኣይኮነን፣ ግን ነባሪ ስራሕ እዩ። ብህዝብና ድማ መብዛሕትኡ ግዜ ካብ ንመፅሓፍ ንዙርያ ንማልያን እዩ ዘቐድም። እዚ ከዓ ክንሰርሓሉ ዘለና ነገራት እዩ። ካብ ግዜ ናብ ግዜ እናተቐየረ እዩ ዝኸይድ ዘሎ። ልዕሊ ኩሉ ሃገሩ ዝፈቱ ህዝቢ ኣለና። እዚ ንባዕሉ ዓቢ ጸጋ እንድዩ። ግን ምስቲ ዘለና ኦርጋናይዜሽንስ ናይ ፌስቲቫላት ድዩ ናይ በዓላት ድዩ ናይ ገለ ጌርና ዝያዳ በዓል ንስኻ ስፖትላይት ክትረኽቡሉ ትኽእሉ መንገድታት ንስኻትኩም ኣብቲ ፌስቲቫላት እዚ ነገራት እዚ ሰሚናር እናተገበረ ድዩ ሕፅር ሕፅር ዝበለ ነቲ ኦተርስ ናይ ኤርትራ ንኣብነት ናይ ኣለምሰገድ መፅሓፍ እውን ኣብ ኤሮጳ ቱር ትገብር ኣላ። ኣይ ቲንክ 2025 ንዓይ ወሲ ወላ ብኣካዳሚክ ክንሪኦ ከለና እውን ኤርትራ ኣክቲቭ ዝኾነ ስራሕ ትሰርሓሉ ዘላ ኮይኑ እዩ ዝስምዓኒ። ወላ ብሚድያ ደረጃ ክንሪኦ ከለና ብዙሕ ጉድለታት ኣለና፣ ብዙሕ ፀገማት ኣለና፣ ግን ንህዝብና ኣብ ናትና ሚድያ እውን ኢንቮልቭ እናገበርና ንኸይድ ኣለና። ኢት ዳዝንት ማተር ብዛዕባ ናይ ኣጀንዳታት ንዛረብ ኣለና፣ ምክንያቱ እቲ ሰብ ነቲ ዝዝረብ ዘሎ ኣብ ናይ ካልኦት ቦታ ኮይኑ ክሪኦን ኣብ ናይ ኤርትራ ኮይኑ ክሪኦ ከሎን ቢግ ዲፍረንስ፣ ቢግ ዲፍረንስ። ምክንያቱ ንሳቶም ናቶም ናራቲቭ እዮም ዝሸጡ፣ ንሕና ግን ናትና ናራቲቭ ኢና ዲባንክ እናገበርና ናትና ናሽናል ኢንተረስት ኣቐዲምና ኢና ንሪኦ። ኣናብባ ናትና ምስ ህዝብና ክንሪኦ ከለና በቲ ብዓቕምና ንገብሮ ስራሓት ምስ ድሩትነቱን ሕፅረታቱን ብኣይ ካብ ተመክሮይ ክሪኦ ከለኹ ናይ ብሓቂ ውዕውዕ ዝኾነ ሃገራዊ ስምዒት፣ ሃገራዊ መንፈስ፣ ካብ ስምዒትን ገለን ሓሊፉ ናብ ግብሪ ክኸይድ ዝደሊ፣ ወኒ ዘለዎ፣ ብቅዓት ዘለዎ፣ ዓቕሚ ዘለዎ፣ ስነ ኣእምሮ ዘለዎ መንእሰይ ከም ዘሎ እየ ዝርኢ ኣብዚ ቻነል ናተይ። ኣብ ካልእ እኳ ብዙሕ ዘውር ክብለካ ኣይክእልን እየ። መዓልቲ ናጽነት ጽምብል ክግበር ከሎ ኣብ ስዊስ ዝረኣኽዎ ኣናዘር ለቨል፣ ዋላ ስዊሳውያን እውን ዝሰንበዱሉ እዩ ነይሩ። ኢትስ ጀስት ኣብ ስዊስ ክንድኡ ዓይነት መንእሰይ ኣብ ሓደ ግዜ፣ ብፍላይ ኣብ በዓል ስዊስ ዘሎ ነገራት ክትሪኦ ከለኻ ድማ ኤክስትራ ዘገርም እዩ። ምክንያቱ መንእሰይ መብዛሕትኡ ኣብ በዓል ስዊስ ዘሎ እቲ ኣብዚ ተሰዲዱ ዘሎ ጀነሬሽን መንእሰይ እዩ። እቲ ተኸሲሩ ዝነበረ መንእሰይ ከዓ እሱ እዩ ነይሩ። ኣብ በዓል ስዊስ ብዙሕ መንእሰይ ኣብ ዝተፈላለየ መንገዲ ነይሩ። ድሕሪ እዚ ኩሉ ሓጎዝጎዝ ዝነበረ ገንፊሉ መፂኡ ሓያል ዝኾነ ሃገራዊ ስምዒት ዝተራእየሉ ነይሩ። ፌስቲቫላት ናይ ኤርትራ እውን ሕጂ ክንሪኦ ኢና፣ ብኸምኡ ዓይነት መንፈስ ክኸይድ እዩ። በት ኔክስት ስቴፕ ከምዚ ሕጂ ካብ ኤርትራ ሰብ ክመፅእ ከሎ ካብ ኤርትራ እንታይ ሒዝካ መፂኻ ዘይኮነስ ከምዚ ናይ መወዳእታ መተሓሳሰቢት ናተይ ንኣማኑኤል ኮምፕሊመንት እናገበርኩ ኤርትራ ከይድና ክንመፅእ ከለና ብዝተኻለና መጠን ሓደ ኣገዳሲ ስራሕ ሰሪሕና ክንመፅእ። ንኣብነት ድማ ኣማኑኤል ኣብ ኤምባሲታት ከይዱ ዲፕሎማሲ ዓቢ ስራሕ ሰሪሑ። ኩልና ከምኡ ዕድል የብልናን፣ ተመክሮ እውን የብልናን። ሓደ ሰብሲ ካብታ ንቤተሰቡ ዝሪኣ ዘሎ ወፂኡ ንእሽተይ ቆልዓ እንድሕር ኮይንካ ክለብ ናይ ባስኬትቦል ድዩ ናይ ኩዕሶ እግሪ ድዩ ናይ ቮሊቦል ድዩ ምሳቶም ተፃዊትካ ንዓታቶም ሼፕ ጌርካ ሞራል ሂብካ ኩዕሶ ገዚኻሎም ማልያ ገዚኻሎም ምሶም ግዜ ኣሕሊፍካ እንተመፂኻ ደቅኻ እንተለዉ ድማ ንኽጥዕሞም ምስተን ክለባት ኣብ ኤርትራ ዘለዋ ንኽፃወቱ ምሳቶም ኮኔክትድ ንክኾኑ ኣብ ቤት ትምህርቲ ከድካ ዋላ እውን ኣብ ቤት ትምህርቲ ናይ ኤርትራ ደቅና ክኣትውሉ ኣነ ናተይ ባህጊ እየ ዝነግረኩም። ደቀይ እዚኦም እንተኸይደ ኣብቲ ቤት ትምህርትታት ናይ ኤርትራ ኣፍቂደ ኣብ ገለ ቤት ትምህርቲ ክልተ ሰለስተ መዓልቲ ኣብቲ ክላስ ኣትዮም ክመሃሩ ዕድል እንድሕር ጌርካ እንተደፊእካዮም ነቶም ኣብ ቤት ትምህርቲ ዘለዉ ኣይኮኑን ዝጸልዎም፣ ደቅኻ እዮም ዝጽለዉን ዝኸስቡን። ስለዚ ገለ ነገር ካብቲ ዩዥዋሊ ኩሉ ግዜ ንገብሮ ባጽዕ ምኻድ ድዩ፣ ኣስመራ ምኻድ ድዩ፣ ቬኬሽን ምኻድ ድዩ፣ እንዳ ሻሂ ምኻድ ድዩ፣ ኪኑ ዝኸደ ናብቲ ህዝቢ ዝኣቱ ስራሕ፣ ቤት ትምህርታት ከድና፣ ኣብ ቤት ጽሕፈታት ከድና፣ ኣብ ገለ ከድና ምሳቶም ንገብሮ ኢንጌጅመንት ከም ቪድዮ ቀዲሕና ድማ ኣብ ሶሻል ሚድያ ነውርዶ። ኣብ ኤርትራ ዝግበር ዘሎ ስራሕ መንግስቲ ኤርትራ ዘይገብሮ ኢልና ንኸስስ ኢና ኩሉ ግዜ። ህዝቢ ኤርትራ ዝገብሮ ግን ካብቲ ናይ መንግስቲ ኤርትራ ዝለዓለ ጽልዋ ከም ዘለዎ ክትፈልጡ ኣለኩም። ናይ መንግስቲ ብኤሪ ቲቪ ዝመጽእ ሰብ ክሪኦ ኣይደልን እዩ ሓደ ሓደ ግዜ። ዋላ ናይ ኣቢ ኣሕመድ ኢንተርቪው እንዶ ረእይዎ ሰብ ኣይርእዮን እዩ። ብመንግስቲ ደረጃ ዝመጽእ ሰብ ኣይርእን እዩ። ብግለሰባት ዝመፅእ ሰብ እዩ ዝርኢ። ስለዚ ቫይራል ክኸይድ ዝኽእል ኣብ ቲክቶክ ዲኻ ትገብሮ፣ ኣብ ኢንስታግራም ዲኻ ትገብሮ፣ ፌስቡክ ዲኻ ትገብሮ፣ ዩቱብ ዲኻ ትገብሮ፣ ነፍሲ ወከፍ ኤርትራ ክኸይድ ከሎ ገለ ነገር ቻሪቲ ክንገብር ክንክእል ኣለና። ምስ ሰራዊትና፣ ምስ ሰራዊት ናይ ኤርትራ ዝግበር ክኸውን ይኽእል እዩ። ምስ ዝኾነ ነገር ካብታ ኖርማል ንሕና ንገብራ ወፃኢ ሓንቲ ተበግሶ ንግበር። ኣነ ብዙሕ ፕላናት እዩ ዘለኒ። ኣምላኽ ዕድል ምስ ሃበኒ ድማ ናተይ እውን ብመዓልቱ ከምፅኣልኩም እየ። ኤማ ዝገበሮ ግን ካብቲ ኩሉ ክሳብ ሕጂ ዝረኣኽዎ ኖብል ዝኾነ ክቡር ዝኾነ ስለ ዝገበርካ ናይ ብሓቂ ደስ ዝብለኒ ኤማ። Thank you very much ግዜ ሰዊእካ ዝሃብካኒ። ነቲ ኩሉ ትገብሮ ዘለኻ ኣምላኽ ብዕፅፍን ድርብን ይመልኣልካ። የቐንየለይ ነዚ ኩሉ መደብና ጽን ኢልኩም ሰማዕኩም ንነዊሕ እዋን ምሳና ዝጸናሕኩም ሰባት ነይርኩም። ኣነ ከዓ ንዓኻ ነቲ ኩሉ እቲ ቀዳማይ ነገር እቲ ዕሙቕ ኣፍልጦኻ ርድኢታትካን ዳሕራይ ከዓ ከምዚ ዓይነት ምዕቡል ሕቶታት ምሕታትካ ብጣዕሚ የመስግነካ። ካልኣይ እቲ ሕጂ ሒዝካዮ ዘለካ ኣካይዳ ነቲ level of discourse ወይ ከዓ ናይ ዝርርብና ቦታ ተማዕብሎ ስለ ዘለካ ካብ መጠን ንላዕሊ ክምስገን ዝግብኦ እዩ። ነዚ ከዓ ሎሚ መፅየ ነቲ ህዝቢ ቅድሚ ቅድም እውን ነጊረካ ነይረ መፅየ ምሳኻ ክስታይ ከም ትገብር። ስለዚ keep up the good work፣ ቀፅሎ ነቲ ፅቡቅ ስራሕካ ማለት እዩ። So ኣብ ርእሲኡ ንኩሉ ነቲ ሰማዒ ኤርትራዊ ዕድላትና ብዙሕ እዩ፣ ዝርርባትና ጠጠው ኣይነብል። እዚ ከምዚ ዓይነት ዝርርባት ብቐፃሊ ኦፍን ክንራኸብ ብቐፃሊ ብዝተፈላለየ ኣርእስትታት ክንዛረብ ኣገዳሲ እዩ። ኣቓልቦና ነመዓራሪ። Thank you ጆርጆ። መን ሞላ ከማኺ ዓይነት ቅርጥው ኢላ ጉይ ዝበለት መስመስ ዝብል ፍጹም ዘይተበከለት። መን ሞላ ከማኺ ዓይነት ማዕረ ኣፋሉ ዝመልአት ካብ ጫፍ ናብ ጫፍ ሃብታም ዘይተተንከፈት። ባንዴራይ ኩርዓተይ እንዲኺ ይፅረግ ኣሎ ሜዳኺ ክንጎየሉ ኢና ደቅኺ ክንቋደሶ ሸሻይኪ። ባንዴራይ ማሚተይ ፅብቕቲ ፈናጢትክየን ብዓቕሊ ኣለቅሕና ኢለናኺ ክመሃራሉ ታሪኽኪ። ባንዴራይ ተጠምጥምኒ ኣስሓይታ ቁሪ ከይደፍረኒ ተገሽኩ ንሸዓ እንዳኣለይ ናባኺ የብለኒ ውረይ። መን ሞላ ከማኺ ዓይነት ቅርጥው ኢላ ጉይ ዝበለት መስመስ ዝብል ፍጹም ዘይተበከለት። መን ሞላ ከማኺ ዓይነት ማዕረ ኣፋሉ ዝመልአት ካብ ጫፍ ናብ ጫፍ ሃብታም ዘይተተንከፈት። ባንዴራይ ኩርዓተይ እንዲኺ ይፅረግ ኣሎ ሜዳኺ ክንጎየሉ ኢና ደቅኺ ክንቋደሶ ሸሻይኪ። ማሚተይ ባንዴራይ ምቅርቲ ፈናጢትክየን ብዓቕሊ ኣለቅሕና ኢለናኺ ክመሃራሉ ታሪኽኪ። ባንዴራይ ተጠምጠምኒ ኣስሓይታ ቁሪ።